سلام تخطاتلتنا الشانل كمي كنيكم كمي تخونو كم وتر لومون نخلنا تتغمنا تعبينا نارستي عزة غريبة لهم لو من ريارستي نبملو حبشا بفلاي دما نسبير تراب بفلاي تنكف يازبل كوان سادما بسنك تزولو كنتات كل تمنسي بيمان متسقا من فحفحيلو أب كل شافاتنا على ما بزنو برولو زولو جزيه كم سب متن كم منسي متن زفتوا زفكرا منابرتا كدلن كننادن ናይ ግድን እዩ እዚ ሕጂ ነቲ ሂወት ኣዝዩ ከቢድ ዝገብሮ ስለምንታይ ኣብቲ ንስኻ ዘለኻዮ ንእሽተይ ዓዲ ናይ ኤውሮጳ ወይ ጫፍ ናይ ኣሜሪካ ወይ ናይ ካናዳ እቶም ምሳኻ ዝዓበዩን ተንስኻ ትፈትወንን ትፈልጠንን ዝነበርካ ብቐሊሉ ይርከባን እየን እተን ደቂ ኣንስትዮ ኣሕዋትና ከምኡ ድማ ነተን ደቂ ኣንስትዮ ከምኡ ስለዚ ነታ ንዓኻ ትኸውን ንምርካብ ዝግበር ፃዕሪ ክብድ ዝበለ ይኸውን ብመንፅሩ ድማ ወይ ኣብ ኣሜሪካ ከለኻ ኣብ ኤውሮጳ ዘላ ትፈቱ ወይ ኣብ ኤውሮጳ ከለኻ ኣብ ካልእ ሃገር ኤውሮጳ ዘላ ወይ ኣብ ኤውሮጳ ከለኻ ኣብ ኣፍሪካ ዘላ ኣሜሪካ ካናዳ ከለኻ ናብ ሱዳን ናብ ኢትዮጵያ ኢቨን ናብ ኤርትራ ዘለዋ ክንፈቱ ንኽእል ኢና እዚ ከዓ ንቡር እዩ ዋላ ሓንቲ ሕማቕ ነገር ዘለዎ ኣይኮነን ትሕቶ ግን distance relationships ወይ ከዓ ናይ ራሕቂ ፍቅሪ ወይ ዝምድና ካብቲ ኖርማል ክብድ ዝበለ እዩ ብዙሕ ነገራት ብዙሕ ፀገማት ብዙሕ ብድሆታት ድማ የስዕብ እዩ ስለዚ ናይ ሎሚ ቪድዮ ነቶም ቀንዲ ብድሆታት ናይ ርሑቕ ርክባት ኣብ ንገብረሉ ወይ ናይ ርሑቕ ፍቅሪ ሂወት ምስ ዝህልወና ቀንዲ እቶም ብድሆታት ክኾኑ ዝኽእሉ ክንሪኦም ኢና እሞ ብኸመይ ክንሪኦምን ክንብድሆምን ከም ንኽእል ክሕብር ክፍትን እየ ካብ ሓደ ዓብዪ ክኢላ ዝመፀ ምኽሪ እዩ ስለዚ እንታይ ክንገብር ኢና ነዘን ሎሚ ንሪአን ዘለና ክእለታት ነዘን ፀገማት ናራና ከነሕውየን እዩ እቲ ዕላማ ስለዚ ነፍስኹም ኣበይ ረኺብኩማ ክንደይ ካብአን ረኺብኩም ዝሓለፍኩሞ እንተኮይንኩም ዝነበረኩም ተመክሮ ብታሕቲ ክትፅሕፉለይ ድማ የምሕፀነኩም እናበልኩም let's go to the first point so number 1 ቀዳመይቲ ኮይና ዘላ jealousy is very high ኣብ ናይ ርሑቕ ፍቅሪ ወይ ሂወት ክንዛረብ ከለና ቅኒ ወይ ከዓ ቅንና ዝለዓለ ኣንፈቱ ይዝሕዝ ምክንያቱ ንጎም ምሸትን ምሳኻ ዘላ ምሳኻ ኮፍ ኢላ ንትውዕል ጓል ወይ ምሳኻ ኮፍ ኢሉ ንዝውዕል ሰብ ክትቀኒ ዘለክ ተኽእሎታት ፀቢብ እዩ ፈፂምካ ምስ መን ውዕል ምስ መን ትውዕል ኣበይ ትኸይድ እንታይ ጌራ ዘይትፈልጦ ሃዋህው ምስ ዝኸውን ናይ ኣሽሓት ኪሎሜትራት ፍልልይ ምስ ዝህሉ ግን ቅኒ ክመፅእ ግድን ይብሉና ኣለዉ jealousy can appear in just any relationship but in case of long distance relationship its effects can be even more devastating ቅኒ ኣብ ዝኾነ ይኹን ፍቅራዊ ሂወት ዘሎ እዩ ኣብዚ ናይ ርሑቕ ርክብ ክኸውን ከሎ ግን ዝገደደ እዩ ዝኸውን ምክንያቱ ክንሪኦ ኢና even if you're in jealous a person under regular circumstances a long distance relationship may bring out the worst in you ብዛዕባ እዚ ክዛረብ ከለኹ ንባዕለይ ኣነ እውን ተመክሮ ዘለኒ እየ ናይ ርሑቕ ፍቅሪ ዝኣክል ግዜ ዝወሰድኩሉን ዝፈልጦን ነገር እየ ዝነገረኩም ዘለኹ just not ካብ ዘንበብኮ ብዙሕ ካብ ናተይ ተመክሮ እውን ክህሉ እዩ እዚ ስለዚ ኩሉ ግዜ ወላ እኳ ብተፈጥሮኻ ቀናእ ሰብ ኣይትኹን ወይ ከዓ ቅንኢ ዘለካ ንኣብነት ሕጂ ገለ ካብቲ ዝብሎ ብዙሕ ናይ ቅንኢ መንፈስ የብለይን ግን ዋላ ከምኡ ኣብ ዘይትኾነሉ ግዜ ካብ ምሕር ትራሓቂ ከምኡውን ግዜ ንኽትቀንእ ወይ ከዓ ቅንኢ ክሕዘካ ይግድድ እዩ ሕጂ ብፍላይ ድማ ካብ ኣብ ኣፍሪቃ ንዘሎ ወይ ኣብ ካልእ ኮንቲነንት ንዘሎ ከምዚ ሓፊልካ ክትከደሉ ዘይትኽእል ምስ ዝኸውን እዚ ነገራት ዝናብኣሰ ይኸይድ እቲ ወዲ ምስ መሓዙቱ ምስ ኣዕሩኽቱ ዝኸይድ ተኮይኑ እታ ጓል ምስ መሓዙታ ምስ ኣዕሩኽታ ትኸይድ ተኮይና ስለዚ እቲ ካልኣይ ፆታ ክቐንእ ይኽእል እዩ ይብሉና ማለት It is difficult to trust someone you don't see often, especially if they hang out with folks you don't know. ሓደ ሰብ ክትኣምኖ ኩሉ ግዜ እምነት ካበይ ዝመፅእ ካብ ምርኣይ ምስማዕ ካበይካ ኣብ ዘሎ ይመፅእ ዘይትሪኦ ዘለካ ሰብ ግን እቲ እምነት ቅሩብ ይፈኩስ እዩ ብፍላይ ድማ ኣቐዲምካ ትፈልጦ እንተዘይኮንካ ነቲ ሰብ ማለት እዩ ስለዚ ምስ መን ይራኸብ ኣሎ ምስ መን ትራኸብ ኣላ ኣበይ ትኸይድ ኣሎ ኣበይ ይኸይድ ኣሎ ስለዘይትፈልጥ እንታይ ይስማዓካ እቲ እምነትካ ብድሆታት ይስምዖ ስለዚ ንቡር ድማ እዩ ኩሉ ግዜ ግን ብፍላይ ድማ ኣብ ናይ ርሑቕ ሂወት ብዘይ እምነት ንትእምማን ዝኾነ ነገር ክትገብር ኣይከኣልን እዩ it's just like that ምክንያቱ ታዕንኮ ዘላትካ እምነት ጥራያ ሓደ የለኻን ኣዚኻ ተራሕቕካ ኣለኻ ደጋገፍ ኣይትኽእልን ኢኻ ስለዚ ታዕንኮ ክትሰርሓላ ዘለካ ኣብ እምነት እዩ እምነት ከብኸመይ ይስራሓሉ እንተኢልካ ኩሉ ግዜ እሙን ክትከውን እንተደሊኻ ወይ እምንቲ ክትኮን እንተደሊኺ ነቲ እምንቲ ክትኮንሉ ትደሊ ዘለኻ ወይ ትደልዮ ዘለኻ
كتريو خدكير على كبتك prove it مالتي زي نسخة نتمتع متخا نتمتع متخا ونتمتع متخي እምነቱ ከጉድል ዝኽእል ነገራት ካብ ምግባር ክንጠንቀቕ ኣለና ምስ ሰብ ክትራኸብ ትኽእል ኢኻ ምስ መሓዙትካ ክትራኸብ ትኽእል ኢኻ ግን ኣቐዲምካ ምስ ክስቶ ክራኸብ የሎሚ ካብ ሰዓት ክንደስ ክሳብ ክንድዚ እታ ጓል ድማ ምስ መሓዘይ ክስቶ ዝተባሃለ ክራኸብ ኢና ትርክብና ብዛዕባ እዚ እዩ ካብ ክንደዚ ክሳብ ክንድዚ ድማ ብሓደ ክንከውን ኢና ኢልካ ብግልፂ እንተተሓቢሩ እቲ እምነት ክሕሎ ይኽእል እዩ ግን ምስ ዝኾነ ወዲ ትራኸቢ مزخون أب كبابي خزل ودي تخيدي ويدما زخون يكون قال كي تقرب بحرقين وزي إمنات مالت هيكون إمنات مالت شبات الناقر وبقين كتأمنون كلا غايمبر حنت خي قبل كاب سربيت عاتي خايم أمنو ميك كتبل not really fair تخليتي نتبخي negative feelings arise قالوا تاو سمعتات ويكا قالوا تاوين أتحساسبا نعبي يزخيد what do we mean by this If you notice that you're always having serious conversations without any fun topics, you should know that you have a relationship problem. زيانة بزيا بتعمل قداسي كل جزية متعمل تخاوي متعمل تراهب كلهم حاجة أزيو serious خونه topic ترى تقلون تحرقينكم في الشق كيبلكم ويكاز الزناقة على الكي جبركم you have a problem already بلونالو. أنا أنتي مثلاً صبغ يوازلنا إذا مثلاً serious topics لنا زلنا but حقنيا فقر وي تطعم فقر انتي كون زلو مزنقع صحاق لاقصي كلو يكخل هلو تدمرو دما مسو تي serious discussions دما يدلو خلق جاب لاقص عجوجو اندي كونس sometimes you need to get off serious as well so كل جزية serious تغوين تعلالقن something is not right so we should put some kind of fun into the relationship يبلونا مالتي this is very very key بزعو جزية صبغ نقبر زلنا مثلا نتفغري كي نسوتشو أنا مالتي a relationship is supposed to be fun and give you energy حقنيا فغري the relationship صبغ relationship زبحال fun ويمزنقع ويدما energy زبالنا كون يزقبو يبلونا له but not bring you down or leave you feeling burned out بنتعرض دما منفسنا زد كمنا كمون دخن زبلنا كون يقبان energy زبلنا حقوس زبلنا زسقنا إيه كون زقبو so but it is normal to have an ups and downs كم كله ركبات ويفراوي ودما نقدنيو حفكف كله سقم كله حقوس كله عماء كله تبغى نقر كله سلزي قرك بلنا يقبان if you feel like your partner is less supportive and emotional distant you will have to discuss the matter with you تمتع متخي ويتمتع متخا كم زي كابخات هادن زلا ويترحك كازلا ويدما ديت دقفكا ويزيد دقفك خوين كسمعك كله انتي زقبرك كاس لزلا عمليسكا نخترحها زلا على عدلي زخفت لازم كم زخقاتن كله openly بقلتي كتزرارب اللغة كلالك سلامتاي كم زتهدم زلا خات مسل زلا تاي زقدل كل كالو وين تاي زقدل كل كله تاي تقمالو كنزرارب لنا يلكاب قلت زرارب لك بشوفون شوفنا نات هذا لم كان تخيلك ولا حنت زملتك وني بالكام because nobody knows الرغبة هذه خايت الرغبة نسبلت يلا نامزكو اب نورمال يوتكو سبت هذا مسكستوس دي تخيل مسكستوس دي تخدل غبلها خلي تكن it's very difficult كاسيلكا كتعرفات تخليها so don't make this mistake نسخهم مسلت جبر أنا هم جبر على نسخهم مسلت جبرت أنا هم جبر على بزبل نتيجة جوزة فورنا كنا بلاشوا. The third point is effort is not equal. التنجبر تعري أبتفقراوي هو كل جزء مع رأي كونن زخان بعلو حدث أجمي. What do we mean by that? Do you feel like sometimes you're trying harder than your partner, or do you feel like you're the only one trying? هذا جزء أبتزول كنتات نسخات رأي ديخا نسخات رأي تجبرو زل خايز مثلا كان نسخات رأي تدول نسخات رأي تسحب نسخات رأي كترغب تفتن نسخات رأي أن حجوز تخون العلات تجبر تفتن تحري متعمد تجن passive خو ولا حنت يجبرن and this happens unfortunately هجي قلت فينا أبحاد سجون تكندي بيابلنا أنا ترى زقدس من بالو هنا تكالا يسب كنتاي تجمع له قينتاي سلامتاي كم خونا له كنفلت كنتعر كم بقاس يتحسس مالتي سبات استفل عليه مغنيات كله مغليو نمنتاي كم قوني خلو يقداس بتدقق من نسخات راي
ወይ ንስኺ ጥራይ እንድሕር ኮንክ ነዚ ነገር ትገብርዮ ዘለኺ ሓደ ነገር ቅኑዕ የለን ንሱ ድማ ናይ ክልቲኹም ድሌታትን ናይ ክልቲኹም ትፅቢታትን ተዋሲቢ የለን because the other person تخالف ሰብ እንታይ እዩ ዝደሊ ዘሎ ካባኻ ወይ እንታይ እዩ ዝደሊ ዘሎ ካባኺ ትፅቢታት ናቱ እንታይ ካባኺ ንስኻ እንታይ ትፅቢታት ናትካ እዚ ሕጂ ክትነፃፅሮ ኣለካ ካብ ምግማት ድማ ኮፍ ኢልካ the solution እንታይ እዩ discuss the problem openly ኮፍ ኢልካ hey ንሕና መፃምድቲ ኢና ፍቑራት ኢና ስለዚ ኣነ ትፅቢታት ናተይ ካባኺ ኣነ ኣብ ከምዚ ንፍዑ እየ ብንፁር ክገልፅ እየ ዝፍትን ስለዚ እዝን ካብ ሰዓት ክንዲዚ ክሳብ ክንዲዚ ናይ ስርሐይ ካብ ከምዚ ግን ክንዕልል ኩሉ ግዜ ናትና ግዜ ክትከውን ኣለዋ ሓደ ግዜ ካብ ፕላን ወፃኢ ዝኾነ ከጋጥም ክእል ኢትስ ኦኬ ግን at least ፕላን ዝኾነ ስኬጁል ክትገብረሉ ክትክእል ኣለካ ድሕሪ ስራሕካ ከምኡውን ቅድሚ ስራሕካ ንጎ ሰላም መርሓባ ተባሂልካ ተበጊስካ ምሸት ድማ ግዜ ምስ ረኸብካ ወይ ንክልቴኻ ናይ ሰዓታት ፍልይ እንተሎ ኣብ ገለ ፖይንት ግን ፍሌክሲብል ከምዚ ስታቢሊቲ ክህልዎ ኣለዎ ውሱን ግዜታት ክህልዎ ኣለዎ ዝኾነ ግዜ ዘይኮነስ ውሱን ግዜታት ኣብቲ ግዜታት ግን ኩልና ልክዕ ከምቲ ንሓዳርና ንሂወትና ብሓደ ዘሎ ሂወትና እውን ግዜ ክንህቦ ንዕተት ነቲ ናይ ዲስተንስ ድማ ግዜ ክንህብ ኣለና ኣብ ልዕሊኡ ግን ስርቃ ኣቢልና ክንውስኽ ክንክእል ኣለና ኩሉ ግዜ ክንፅበ የብልና ሳተ ዘይፅሕፋትለ የምልስኒ እሱ ተዘይፅሕፍለ የምልስኒ ህልኽ ኣይኮነን እዚ we are talking about love ብዛዕባ ፍቅሪ ኢና ንዛረብ ዘለና ብዛዕባ ውድድር ኣይኮነን እዚ መን ዝያዳ ፅሒፍ ይኮነን ዝያዳ ዝገብር ዝያዳ ይሕጎስ it's always like that ስለዚ ነቲ ዘሎ ኩነታት ኣነ ትዝበለፅኩ ዘስርሖ ሰብ እየ ክንብል ክንክእል ኣለና ክልቲኦም መፃምድቲ ማለት እዩ and that really helps and እዚ ዝብለኩም ዘለኹ it comes a lot from my experience the best solution is to discuss the problem openly leave no room for a blame or accusation because it only hurts ኩሉ ግዜ ድማ ዝኾነ ፀገም ከጋጥም ከሎ ብዙሕ ናይ ብሌሚንግ ወይ ከዓ ወቀሳታትን ከምኡውን ከምዚ ጌርካኒ ከምዚ ጌርክኒ ከምዚ ስለዝኾንኪ ጥራይ እንድሕር ኮይኑ ይፅዕላል just ነቲ ኤነርጂ ይቆትሎ እዩ ስለዚ let's be a little bit also ካብ ወፂና ፅፅብቑ ክንዕልል ንፈትን ምክንያቱ ኣነ ምስቲ ቲም ሕጂ ምሳይ ዘላ መፃምተይ ንውሕ ተፈላሊና ነርና ኢና so we had all these challenges and ነዚ ነገራት ሕጂ ዝብለኩም ዘለኹ ድማ ብምግባር ብዙሕ حجزنا كيليو أتعرف عيتنا بي double standards بلوالو سادة منتها all people have a set of rules and expectations when it comes to relationships since to start كم زاحد جزء بالنا كل جزء تفرعوا هيوت سبعة فقر خلوه بصحف زي كنا دارجة نكلت يوم سمع حق اللوم تاي الصغة ما اسمع اسك الرغبة خمس اللوم ما اسمع اسك الصحافة خمس اللوم ما اسمع اسك على اللو خمس اللوم حقتات اللومي ويكا أجباب تثبيتات اللومي كم نحت حدوم مالتي حجي أبزيناي distance relationship أبزيتات يتسأجم زفتر حدا تي distance نزارب وزلنا كمي حدا خدك اسكولت حريص تنسى at some point so it gets even very very difficult so لذي نقليو distance relationship نابنا طب حدا هاجر كلاب كلتا كتمان لغا this is the lightest version تزغال لك كفالي زي زعبي كفال جن أناي همشت شدش ساعات ناي 10 ساعات في اللي مزهلو that's the difficult part so all you okay you may do something that is absolutely normal to try to you but that's offensive to your partner and the key is to discuss your rules and expectation and openly ኣብቲ ናይ distance relationship ትቀንዲ ፀገም ዝኸውን እንታይ እዩ ንዓኻ ኣዝዩ ቅኑዕ ኮይኑ ዝተሰማዓካ እናገበርካ ነታ መፃምድትኻ ወይ ነቲ መፃምድትኺ ግን ጌጋ ኮይኑ ይፅምዖ ስለዚ ኣነ ሕማቕ ይገብር ኣለኹ ኢለይ ብሕልናይ ይገብሮ ኣለኹ ትብል መፃምድትኻ ግን ካልእ ኮይኑ ይፀንሕ ብፍላይ እዚ ንመን እዩ ዝብል ዘለኹም ኣብ ደገ ከለኻ ብሶሻል ሚድያ እንተተላሊኻ እሞ ኣብ ካልእ ሃገራት ትነብር ተለኻ እንታይ ይኸውን እንጂ ንስኻ ፅቡቅ ጌርካ ትፅቢታትካ ኣይተላለኻን ኣለኻ እቲ ሰብ እቲ ሓደ ሰብ ፅቡቅ እዩ ዝብሎ ንሱ ነታ መፃምድቱ ወይ ነታ መፃምድቱ ፅቡቅ ትብሎ ነገር ንዕኡ እዚ ነገራት ብኣካል ኮፍ ኢልካ ክትነብር ዝጀመርካ ኢኻ ዲስካስ ትገብረሎም እቲ ብሓደ ምንባር ብዙሕ ነገር እዩ ዝሕግዘካ ንኽትፋለጥ ስለዚ እንታይ ንብል ኣለና እቲ ሰብ ፅቡቅ ነገር ይገብር ኣለኹ ኢሉ ዝገብሮ ነቲ መፃምድቱ ግን ሕማቕ ነገር ኮይኑ ብምፅናሕ መሊሱ ናይ ፀገም ይፈጠር ስለዚ ከምዚ ከጋጥም ከሎ እንታይ ክትገብር ኣለካ ኮፍ ኢልካ ትፅቢታት ናይ ክልቴኻ ኣብ ጣውላ ከተወርዶ ኣለካ ክትዛረበሉ ክትክእል ኣለካ ዲስካሽን ወይ ከም ዝርራብ ዝበለፀ መድሃኒት ናይ ከምዚ ዓይነት ህይወት ይኸውን
if you're having trouble and you don't even know why, this might be the cause. قالوا دما بزاجت مثلا أرسيا زياون. It's really amazing. بقى نفحتينا جن انتاي سجمنا أيردانني تبليا. And that's really key. تسجم كثير دا كانتلو. This is the problem. تابزين زاربو زلنا نسيو. So let's see. So if you're having trouble and you don't know why, this might be the cause. You might think you have problems with your partner. Could be totally fine with it. ሓደ ንስኻ ኣብቲ ሂወት ፀገም ኮይኑ ዝረኣየካ ዘሎ ነቲ መፃምትኻ ግን ብጣዕሚ ኖርማል ጀስት ኖርማል ነገር ኮይኑ ይፀንሕ ስለዚ ገና ትፅቢታትካ ኣይተዋስአን ኣሎ እንታይ እዩ መን ካብ ምንታይ ክፅበ መን እንታይ እዩ ናይ ፍቅሪ ሕግታቱን ኣይተስተኻኸለን ኣሎ and this is all እቲ ናይ distance ራሕቂ ነቲ ነገራት ቁርብ የብድሎ ከምኡውን ሰብ ብቴሌፎን ክዛረበካ ከሎ ዘለዎ ኢሞሽናል ወይ ከዓ ኦፕንነስን ብኣካል ተራኺብካ ክትከውን ከለኻ there's a lot of difference ስለዚ زون توسعي بدو يخون مالتي كل جزء مزراب أكيد يخون تهمشيتي تأجم ويبدو دما becoming a duty نتوم سبات مدوال نتوم سبات مزحف نتوم سبات مرغاب سرح يخون not fun but work فزي عم قلت رجع تي هيوت بفلاي حقوسن سحاقن مزنقعن مزقودلو جاها تصفلو لنا جاها غدولا لني زبل منفسنا يمسلشوا كما تجمر. Do you ever feel like you have to talk or you have to go, you have to visit that person? That's a bad sign for the relationship. نتوم سبات نخد كدوم نخد رغبهم نخد صحفهم قديتا خوين كسمها كان تجميرو درو ساقم أقات يوم اللاب تفراو هيوت يبلونا. When you are in a happy and fulfilling relationship, maintaining it doesn't seem like a core and you have to a core that you have to fulfill. You should take steps to fix it. تزلنا فغري أزيو حتى سنان ملؤنا زبنان تغينو نعوم عقاب تزقال لسرح كبيت سرح كوينو أي سمعناني وي أيو كوينو أي سمعناني fun enjoyment كوينو تسمعنا كابزوات أي قونا بزو جمرولو كان استخاخلو سقوم تغنوسد علنا يبلونا. If you think of something and you feel like you have to do it, think about what you would do instead. حرا نجر نخد جبرك قديتها خوينو كسمعك خلو نفسها أنت حتى لك أوكي أنتين كجبر لنا منخ حجوس كتب لك نتعارك خاوي نتعارك خدول له كتصحف له قديتها خوينو كسمعك خلو أكن نعمل وال أنتين تجبر كده زبلني يكون نفسها متتوال أتأكد من الوال ويمسحف دست كتب لكم نجر مسرع أخوما من البعض نتدست بلنا نجر قوسينا بزفراوي هيوتنا أتنت لنا التفغري تبوك خطر هيكونن كتعلنتون كهلو خلي مانعتو تفغراو قعزونا التزبالة حقوز كفترة لنا كون نيرو انتهي مالتي يجن بجيك هتفغر كالز حقوسنا يلن مالتي يكون جن التفغراو هيوت نقبرو كل جزيك حنزا خوينو دسمعنا انتلو ميبي تبغرونا يكونن مالتي لذي تفلاليخا خلها كل جناب كالكيتبتها خلون انم كالمنقتات كتقبرو لتخل مرجعون كتوسد ኣለካ ይብሉ ስለዚ ኩሉ ግዜ ትዝሕጉሰካ ነቲ ሰብ ክትረኽቦ ነታ ሰብ ክትረኽባ ሓጎስ ክመልኣካ ክኽላሉ እምበር ጭንቀትን ባእስን ክህሉ እዩ ዕግርግር ክህሉ እዩ ምን ክገብሮ እናበልካ እናተሽቆርቆርካ ትገብሮ ተለኻ I don't think it's right and you shouldn't do it እናበልኩ እዛ ናይ ሎሚ ትምህርቲ ነቶም ብዝተፈላለየ መንገዲ ተፈላለይኹም ዘለኹም ተስፋ ይገብር ኣምላኽ ኣብ ዝቐረበ ግዜ ምስ ፈተውትኩም ምስ ፈታዊትኩም ምስ ፈታዊኽን ከራኽበኩም ይምነ እናበልኩ كسب شو زقاتم جن نزين نتبتات تخطات الول كحجزاهم يخلين كم دما توم تفليهم زلهم نتمت عمتهم نزيع شير قبر ويبل نسخاتكم زلكم تبوق تمكروا دما بكومنت صحفوا نخالو تحجز كم زغل سلازف هلت نابلكم لهم فيديو أبزكو دي أبكال إسراح كساب من رغب لحنك أني بلكم سسنايو. ciao